ሰላም ከም ያለኹም ዝኸብርኩም ሰማዕቲ እዚ ዝተፈላለዩ ቅጥምታት ዛንታታት መደባት ከምኡውን ዝተፈላለዩ ፅሑፋት ዝቕርበሉ ጃይ ራድዮ ዩቱብ ቻነል እዩ። ዝኸብርኩም ሰማዕቲ ንሎም እምበኣር ብሓንቲ ሓፍትና ዝተዓለለትኒ ሓቀኛ ዛንታ ሒዘልኩም መፅእ ኣለኹም። እዚ ሓፍትና ኣብ መንጎ ተቐርቂራ ሙሳን ስኢናብ ዘላትሉ ሞትያ ዛንታ ዕሊላትኒ። ንሕና እውን ኣሕዋት ከምቲ ልሙድ ዛንታ ሰሚዕና ምኽርና ንክንልግሰላ ይላብወኩም። ናብ ልቡ ክምለስ ሓቀኛ ዛንታ ፀሓፍን ተራኽን ራሞን ንጉሰ። ናይ ብርዒ ሽመይ ሶልያንያ ዝበሃል ኣብዚ ግዜ እዚ ጓል 21 ዓመት ኮይነ ኣለኹ። ኣብ 215 ዓመተ ምህረት ካብ ሃገረይ ኤርትራ ወፅየ ንስደትን ኢትዮጵያ ምሪሐ። ካብ ኢትዮጵያ ብዙሕ ከይፀናሐኩ ንሱዳን ከይደ፣ ካብ ሱዳን ንሊብያ፣ ካብ ሊብያ ንዓዲ ጥልያን፣ ካብ ዓዲ ጥልያን ድማ ፈጣሪ ፈቒድዎ ናብዚ ሕጂ ዘለኹሉ ዓዲ ሆላንድ ኣትየ። ዝኽበርኩም ኣሕዋተይ ሓተይ ናብቲ ቕንዳ ኣርእስተይ ክኣቱ፣ ካብ ኤርትራ ወፅየ ንስደት ኣብ ዘምራሕኩሉ ግዜ ዳርጋ ብዙሕ ከይፀናሐክ የ ኤውሮጳ ኣትየ። ኣብ ኤውሮጳ ማለት ሆላንድ ምስ ኣተኹም ከም ሰበየ ንማዓስከር ከይደ። ኣብ ማዓስከር ከለኹ እምበኣር ምስ ሓደ ሳሙኤል ዝተባሃለ ወዲ ተላልየ። ሌላና ንዓምቆ ምስ ከደ ድማ ክልቴና ፍቑራት ኮይንና። እዚ ማለት ኣብ 215 ጓል 16 ዓመት ከለኹ እዩ። ምስ ሳሚ ኣብ ፍቕሪ ነዊሕ ሓሊፍና። ኣብዚ ግዜ እዚ ድማ ብኣንደር ኤጅ ብዝብል ምስ ሆላንዳውያን ስድራይ ዝቕመጥ ዘለኹ። ኣብ ጉዕዞ ህይወተይ ምስ ሳሚ ካብ ዝላለ ንዓይኒ ፍቕሪ ዝሓትን ኣወዳት ስለ ዝነበሩ ሳሚ እውን ከም ናቱ ምዃነይ ኣሚኑ ምስኦም ዝተባኣሶ ውሕድ ኣይነበረን። ኣነ እውን ከምኡ ኮታስ ኣብ ህይወት ብዙሕ ሓጊዘዮ ሓጊዝኒዩ። ምውቕ ዝበሃል ናይ ፍቕሪ እዋን እውን ኣሕሊፍና ኢና። ወላ እውን ስድራይ ከመርዐ ውኒ ምስ ገለገለ ኣወዳት ክራኸቡኒ ሓቱን እንተነበሩ ዓርክለኒ ብምባል ኣቕቢፀዮም እየ። ስድራይ ኣብ ኢትዮጵያ ክልል ትግራይ ዝርከብ ማዓስከር ብምንባሮም ንሆላንድ ከምፆም ብምሕሳብ ቅድሚ ዝተወሰነ እዋናት ዝጀመርኮ ፕሮሰስ ስለ ሰለጠኒ ናይ ስድራ ነገር ውድእ ኮይኑ ኩሉ ወዳቓቕቲ እውን ኣሳሊጠየ እየ። ኮይኑ ግን ብሎሚ ፅባሕ ክብገሱ እናበልና ኮሮና ቫይረስ ስለ ዝመፀ ኩሉ ነገር ደው ኢሉ። ናብ ዛንታ ኣፍቃርያይ ሳሚ ክመልሰኩም። ምስ ሳሚ ንኸባቢ 5 ዓመታት ብፍቕሪ ፀኒሕና። ዳርጋቶም ዝፈልጡና ዘበሉ ፍቑራት ከም ምዃና ዘይፈልጥ ዳርጋ ኣይነበረን። እንተኾነ ግን ቅድሚ 3 ወርሒ ኣቢሉ ይኸውን ካብ ሳሚ ደቂ ሓስኩም። ነብሰ ፀር ከም ዘለኹ ምስ ነገርክዎ ግን ሳሚ ኣይከም ቀደሙን ካልእ ሰብ ኮነኒ። ወይ ተስድድዮ ወይ ዝውላድ ናተይ ምዃኑ ኣያምንሉኒ ኢልኒ። ንሱ ጥራይ ኣይኮነን ወላ ኣስዲደዮ እውን ምሳይ ክቕፅል ከም ዘይክእል ነጊርኒ። ወላ ሓንቲ ዘባእሰናይ ጉዳይ ነበረን። ግን በቃ ነብሰ ፀር ኣለኹ ምስ በልክዎ ከምኡ ኢልኒ። እንተኾነ ናብ ልቢ ክመለስ፣ እንተዘይኮነ ድማ ንሳሚ ስለ ዘፍቅሮ ወላ ንሱ ይቀበሎ ነቲ ጥንስ ከየስደትኩ ንውላደ ክዕቢ ዳርጋ ወሲነ ነይረ። እንተኾነ ግን ገለገለ መቕረበይ መሓዙተይ ከምኡ ውን የሕዋቱ ንሳሚ ስለ ዝፈልጦም እንታይ ክገብር ከም ዘለኒ ሓቲተዮም። እቶም ገለ መቕረበይ መሓዙተይ እንተ ደኣ ኣብኪ ኣስድድዮ ጌና ቆልዓ እንዲ ክዘለኺ ኣብ ንኡስ ዕድሚኺ ኣቦኡ ዘይተቐበለ ውላድ ክትዕቢ ይብሉኒ። እቶም ገለ ኣሕዋት መቕርቡ ድማ ደሓና ጆኺ ኣይትታወኺ ናብ ልቡ ክንመልሶ ኢና ይብሉኒ። እንተኾነ ግን ሳሚ ዘረባ መቕረበይ ሰሚዕኪ ዝኾነ ነገር ከይትገብሪ ኣነ እዛ ዝበልኩ ኸያ መልሰይ ይብለኒ። ብዙሓት ይዕርኽቱ መቕርቡ ተዛሪቦም ሞዮም ግን ክሰምዖም ኣይከኣለን። ስድራይ ብዛዕባ እዚ ጉዳይ ዝፈልጥዎ የብሎምን። ጉዳይ ኮረና እንተተወዲኡ ድማ ምምፅኦም ኣይተርፎም ኒዩ። ሳሚ ንኸይረኸቦ ብሎክ ጌይርኒዩ። ምናልባት ናብ ልቡ ክምለስ ብተስፋ ይፅበ ኣለኹ። ግን ኣነ ኣብዚ ግዜ እዚ ኣብ መንጎ ተቐርቂረ ኣለኹ።
እንታይ ከም ዘውስን ምርዳእ ኣብኒ እዚ ጥንስውን ግዜ ናብልዐይ ዝኸይድ ዘሎ ዝኽብርኩም ኣሕዋተይ ሓተይ ፈጣሪ ካብ ፈተና ይሰውርኩም ሓሳብኩም ምኽርኹም ክትቡኒ ብሃንቆተ ክፅበየ ምትሕብባርኩም ኣይፈለየኒ ሓፍትኹም ሶልያና ዝኸበርኩም ሰማዕቲ ሓቀኛ ዛንታ ሓፍትና ሶልያና ኣብዚ ተዛዚማኣላ ከምዚ ዝሰማዕኩምሞ ኣብ ክልተ ጠርቅርያ ዘላ እሞ ይጠቕማዩ ዝበልናዮ ሓሳባት ኣብ ኮመንትን ጻሓፈላ ኣብ ዝቕፅል ብኻልእ ኣጋጣሚ ክሳብ ዝምለሰኩም ሰሰናዩ ምሳኹም ይኹን።